እቶም ደጋምቲ፣ ሸኽ ሓምድ ኣደም። سحر، أبي بس أعرف البداية. መጀመሪ መታን ክኾነና፣ እስታዝ ሓምድ ናብ ዓለም ናይ ስሕር፣ ናይ ድግምቲ ኣተኣታትዋኻ ከመይ እዩ ነይሩ? الصلاة والسلام على رسول الله وبعد. السلام عليكم ورحمة الله وبركاته. السلام ورحمة الله وبركاته. الحقيقة أنا ብስም ኣላህ፣ ሰላትን ሰላምን ንልኡኽ ኣላህ መሓመድ ሰለላሁ ዐለይሂ ወሰለም ይኹን። ብምቕጻል፣ ሓቂ ንምዝራብ ኣነ ስሕር ወይ ድግምቲ ክመሃር እንከለኹ ብዕድመ ኣዝየ ንእሽተይ እየ ነይረ። ካብ ዓደይ ክወጽእ እንከለኹ ቁርኣን ክቐርእን ከጽንዕን ብኡ ኣቢለ ድማ ካብቶም ናብ ኣላህ ዝቐርቡ ባሮቱ ክኸውን ደኣ እምበር ደጋሚ ክኸውን ብፍጹም መደብ ኣይነበረንን። እምበር ኣብቲ ዕድመ እቲ ኣብ መንጎ ደጋምን ቅኑዕ ናይ ኣላህ ኣገልጋልን ዘሎ ፍልልይ እንታይ ምዃኑ ብፍጹም ይፈልጦ ኣይነበርኩን። ብርግጽ ዕድመኻ ክንደይ ኣቢሉ ይኸውን ነይሩ? ኣብቲ ግዜ እቲ ወዲ 9 ዓመት እየ ዘለኹ። ኣብዚ ዕድመ እዚ ኣየናይ ቅኑዕ ኣየናይ ናይ ሰይጣን ክፈሊ ኣይክእልን እየ። ብዝኾነ ከም ዝበልኩኻ ቁርኣን ከጽንዕን ካብቶም ንጹሃት ባሮት ኣላህ ክኸውን እየ ናብቲ ቦታ ከይደ። እዚ እቲ ዕላማይ። ኣብ ውሽጢ ሱዳን ካብ ሱዳን ወጻኢን ኣብ ዝንቀሳቐሰሉ ምስ ብዙሓት መሻይኽ ኢና በሃልቲ ክራኸብ ክኢለ እየ። ከምኡ እውን ምስ ጥሩቕ ናይ ሶፍያ ተራኺበ። ብኸምዚ ድማ ካብታ ሒዝያ ዝነበርኩ መንገዲ ብምእላይ ካልእ መንገድን ካልእ ዓለምን ክስዕብ ጀሚረ። እቶም መሻይኽ ከከም ዕቤቶምን ክእለቶምን ዝጽውዕሎም ኣስማት ማዕረግን ኣለዎም። እቶም ኣስማት ማዕረግ፣ ምጂድ፣ ኒቂብ፣ ነጂብ፣ ቁጡብ እዮም ዝበሃሉ። እዚ ኣስማትን ማዕረግን ኣብታ ዓለም ዕቤት እናወሰኽካ ምስ ከድካ ዝወሃበካ መጸውዒ ድዩ? ንስኻ ኸኣ ከም ተመሃራይ ናብቲ ዝለዓለ ደረጃ ክትበጽሕ ብዙሕ ኢኻ ትብህግን ትጽዕርን። ምኽንያቱ ኣብ ገሊኡ ከምዚ ኣኼባ ናይ ነቢያት ኮይኑ፣ ንስኻ ድማ ከም ጻድቕ ምስ ነቢያት ትራኸበሉ መደባት ኣሎ። ጃልሳ ነበዊያ ይበሃል። ካልእ እውን ምስ ኣላህ ትራኸበሉ ካልእ ዓቢ ማዕረግ ኣሎ። ንስኻ ከመይ ጌርካ ምስ ነቢዩላሂ መሓመድ ሰለላሁ ዐለይሂ ወሰለም ኮፍ ትብልን ምስኡ ትዛረብን፣ ንሱ ድማ ከመይ ገይሩ ናብ ኣላህ ይወስደካን ምስ ኣላህ ትራኸብን ምስ ኣላህ ትዛረብን። ስለዚ ብኸምዚ ምኽንያት ዓቢ ባህግን ድሌትን እዩ ነይሩና። እወ፣ ንሶም እቶም መምሃራንና እዮም ከምኡ ዝብሉና። ካልእ እውን መንፈሳዊ ረዋሓኒ ዝበሃል ትምህርቲ ምሂሮምና። ማለት ንቁርኣን ብዝተፈላለየ መንገዲ ከመይ ጌርካ ትቐርኦ ማለት እዩ። ከምዚ ኩልና ብስሚላህ እናበልና እንቐርኦ ጽሩይ ቁርኣን ዘይኮነስ፣ ኣብ መንጎ እቲ ቁርኣን ፊደላት ወይ ቃላት እናእተኻ ኢኻ ትቐርእ። ስለምንታይ ኢልካ እንተሓቲትካ ኸኣ፣ እዚ ምስጢራዊ ኣስማት ይበሃል እዮም ዝብሉኻ። ንኣብነት፣ ሳህሰዋዊ ትብል እንታይ ማለት እዩ? ስም ናይ ሓደ ግኒ እዩ። ስለዚ ነዚኦም ከምዞም ዓይነት ኣስማት ብስም እቶም ኣጋንንቲ እናጸዋዕካ ኣብ መንጎ ቁርኣን ክትሰኩዕ እንተጀሚርካ፣ ኣብ ሓደ ዝተወሰነ ደረጃ በጺሕካ ኣለኻ ማለት እዩ። ሽዑ ነዚ ምስ ከኣልካ፣ እቲ ናትካ ሸኽና ማዕረግ ይውስኸካ። ነቂብ እንተ ኔርካ፣ ካብኡ ናብ ዝለዓለ ደረጃ የደይበካ ማለት እዩ። ሕራይ እስታዝ ሓምድ፣ ካብዞም ማዕረጋት እንታይ በጺሕካ ኔርካ? ኣነ ሓደ ካብቶም ኣርባዕተ ቁጥባ ዝበሃል ማዕረግ በጺሐ ነይረ፣ ማለት ካብቶም ናይ ኩሉ መኣዝናት ተወከልቲ ነይረ ማለት እዩ። ኩለን መኣዝናት እዛ ዓለም ናተን ተወካሊ ኣለወን። ስለዚ ሓደ ካብኣቶም ክኸውን በቒዐ ነይረ ማለት እዩ። ምብራቕ፣ ምዕራብ፣ ኩለን ናተን ተወከልቲ ኣለወን። ሕራይ፣ ብኸመይ ኢኻ እዚ መንገዲ ቅኑዕ መንገዲ ከም ዘይኮነ ክትፈልጥ ክኢልካ? ጽቡቕ ኣለኻ። መጀመርታ እቶም ምሳይ ዝሰርሑ ኣጋንንቲ ረዋሓኒ፣ ቁኑዓት መናፍስቲ እዮም ዝመስሉኒ ነይሮም። ኻልዋ ኣትየ ነይረ፣ ማለት ኣብ ሓደ ዕጹው ቦታ በይንኻ ኾንካ ፍሉይ ዝኽሪ ኣሎ ዝወሃበካ፣ ንዑ ትደጋገም፣ ዝተወሰነ ግዜ ማለት እዩ። ንኣብነት ናይ መጀመርታ ኢዕቲኻፈይ፣ ተነጽሎይ፣ ን41 መዓልታት እዩ ነይሩ። ኣብቲ ኻልዋ በይነይ ኣብ መዓልቲ ሰለስተ ግዜ ፍረ ተምርን ሻሂን ኢኻ ትምገብ። ካልእ መግቢ ይኹን ዝስተ የብልካን። ካልእ ድማ ካብ ቁርኣን ዘውጽኦ ፍሉይ ኣዝካር ኣሎ፣ ይወሃበካ፣ ንዕኡ ትደጋገም። ኪታብ ብምሉኡ ካብ በቐራ ክሳብ ኣናስ ይወሃበካ። ንስኻ ምዕራፍን ፍቕድን ትመርጽ፣ ሱራን ኣያን ትመርጽ። ንኣብነት ብስሚላህ ትመርጽ። በዛ ብስሚላህ ትብል ኣያ 41 መዓልቲ ኻልዋ ትኣቱ። ኣብዚ ኻልዋ ካብ ሰብ ርሒቕካ ጥራይ ነብስኻ ክዳን ዘይብልካ ኾንካ ኢኻ ትኣቱ። ምውጻእ ዝበሃል ድማ የለን። ስለዚ እታ ቀዳመይቲ እትገብራ ነገር ማለት እዩ። በዚ ተግባር እዚ ኢኻ ናብቲ ካልእ ዓለም ትሰጋገር ማለት እዩ። ካብቲ ቦታ ሃዲምካ መታን ከይትወጽእ እቲ ሸኽ ባዕሉ ክዳውንትኻ ይወስደልካ። ምኽንያቱ ጥራሕካ ናብቲ ሃድሞ ስለ ዘይብልካ። ኣብዚ ናይ 41 መዓልቲ ተነጽሎ ምስ ካልእ ዝኾነ ሰብ ምርኻብከ ይፍቀድ ዶ? ብፍጹም፣ በይንኻ ኢኻ፣ ምስ ዝኾነ ሰብ ርክብ የብልካን። ኣብ መወዳእታ መዓልቲ ናይዘን 41 ረውሓኒ ዝበሃል፣ ማለት ንሳቶም ትርጉም ናይ ረውሓኒ፣ ኣብ መወዳእታ መዓልቲ ናይዘን 41 ረውሓኒ ዝበሃል፣ ማለት ንሶም ትርጉም ናይ ረውሓኒ ክነግሩና እንከለዉ፣ ከምዚ መላእኽቲ እዩ፣ ካብቶም ዓበይቲ መላእኽቲ ዘይኮነስ ካብቶም ንኣሽቱ መላእኽቲ እዮም ዝብሉና። ንሳቶም ከኣ ናይ ቅዱስን ኣገልገልትን ምዃኖም እዮም ዝምህሩና። ስለዚ መላእኽቲ ከገልግሉኻ ማለት ዓቢ ጉዳይ እዩ። ከምኡ እዮም ምሂሮምና። ሰይጣን፣ ጋኔን፣ ገለ እናበሉ ብስሞም ኣይጽውዑልካን እዮም። ረውሓኒ እዮም ዝብሉኻ። ረውሓኒ ማለት መንፈሳውነት ማለት እዩ። ኣብኡ እንተብጺሖምኻ በቶም ዓበይቲ መላእኽቲ ዘይኮነ ታሕተዋይ ደረጃ መልኣኽ ትኸውን ማለት እዩ። መላእኽቲ ዘይኮኑ ግን ሰይጣውንቲ እዮም። ግን ንፈልጦ ኣይነበረናን። ረውሓኒ ናይ ኣላህ መላእኽቲ ዘይኮኑስ ብኣንጻሩ እዮም ማለት እዩ። ሕራይ እንታይ ዓይነት ምትሕግጋዝ እዩ ዘሎ ኣብ መንጎ ሰሓርን እቲ ሰይጣንን፣ ኣብ መንጎ ደጋምን እቲ ሰይጣንን? መጀመርያ ኣጥቢቕና ክንፈልጦ ዘለና፣ ዝኾነ ሰብ ምስ ጅኒ ጋኔን ምትእስሳር ዘለዎ፣ እዚ ንኣላህ መሻርኽቲ ሽርክ ምግባር ማለት እዩ። ኣብታ ዓለም ስለ ዝነበርኩ እንታይ ምበልኩ ይመስለካ? ካብ ሽርኪ፣ ሽርካ ንኣላህ ምግባር ዝዓቢ ሓጢኣት እንተሎ፣ ስሕር፣ ድግምቲ ካብ ሽርኪ ዝዓቢ ሓጢኣት ኣለዎ። ካብ ሽርኪ ዝዓቢ ሓጢኣት የለን። ዝኾነ ይኹን ሰይጣን ዋላ ጋኔን ምሳኻ ክሰርሕ እንተኾይኑ ዓቢ ዋጋ ክትከፍሎ ኣለካ። ንሳ ኸኣ ብኣላህ ብፈጣሪ ምሽራኽን ምኽሓድን እያ። ብፈጣሪ ምስ ከሓድካ፣ ምስ ኣሽረኽካ፣ ንሱ እውን ንኽእዘዘካ ድሉው ይኸውን። ባቃ፣ ዝሓተካ ነገራትከ ኣሎ ዶ? እንተሎኸ እንታይ ይመስሉ? ኣብነት፣ ሕርዶ ጌርካ ደም ክተፍስስ፣ ንኣላህ ንፈጣሪ ክትጸርፎ፣ ንሃይማኖትካ ክትጻረፍ፣ ኣብ ሽቓቕ ንቅዱስ ቁርኣን ክትድርቢ፣ ኣብ ልዕሊ ቁርኣን ክትሸይን፣ ክፉእ ነገር ዘይእዘዘካ የልቦን። ካልእ ኣብ ቅድሚ ህዝቢ ክብሎ ዘይክእል ኣነወርቲ ነገራት እውን ኣለዉ። ከገልግሎ ምስ ጀመረ፣ እቲ ጋኔን ከኣ ከገልግሎ ይጅምር ማለት እዩ። ኮታስ እንካን ሃባን እዩ እቲ ጻውታ። ፈጸምካ ብድሕሪኡ ኢኻ ጠለባትካ ትነግሮም። ክትስሕር ዲኻ ደሊኻ ክትፍውስ? ሓዊ እዮም ዝበሃሉኸ ሓቅነት ኣለዎ ድዩ? እሲ ግኒ፣ ጋኔን፣ ጅኒ ምስ ሰብ ክምርዓው ገለ ከመይ እዩ እስከ ኣብርሀልና። በሃል እንከሎ መጀመርያ መርዓ ቅዱስ ነገር እዩ። ማለትሲ መርዓዊ፣ መርዓት፣ መሰኻኽር ገለ እናበልካ ናቱ ወግዒ ኣለዎ። እቲ ስድራኣ ተቐቢሎም ጓል ይህቡኻ። በሉ ዘለና ዓለም ግን እዚ ኩሉ ክንብሎ ዝጸናሕና ወግዕታት ናይ መርዓ ዝበሃል የለን። ስለዚ ኣብ መንጎ ሰብን እቲ ጋንንን መርዓ ዝበሃል የለን። ዘዋጅ ዘይኮነስ ኢስቲእላ፣ ምግባት ዝበሃል እዩ ዘሎ። ሰባት ጋኔን ተመርዒዋ ክብሉ ትሰምዕ ኢኻ። ተመርዒዋ ዘይኮነስ ወሲድዋ እዩ ዝበሃል። ብጣዕሚ ጌጋ ዝኾነ ርክብ እዩ። ሰብ ኮይኑስ ናብቶም ኣጋንንቲ ወዱ ሒዙ ኸይዱ፣ እቶም ኣጋንንቲ ኸኣ ሰብ ተመሲሎም ኣይቅበሎን እዩ። ከምኡ እውን ካብ ክልቲኦም ዝውለድ ቆልዓ የለን። ኣይቅበሎን እዩ። ከምኡ እውን ካብ ክልቲኡ ዝውለድ ቆልዓ የለን። ኣጋንንቲ ኣጅኑን ናብ ሰብ ከይዶም ወድኹም ንጓልና ኢሎም ሓቲቶም ርኢናን ሰሚዕናን ኣይንፈልጥን ኢና። ብሱና ናይ ኣላህን ረሱሉን ሰለላሁ ዐለይሂ ወሰለም ንእከሊት ጓልኩም ወድና ክስቶ ክነዋስባ ደሊና እሞ ጓልኩም ሃቡና ዝብል የለን። ንኣብነት ሓደ መንእሰይ ወዲ ይኹን ጓል ኣብ ርእሱ ደስ ዝበሎ ነገራት ናይ ጓል ኣንስተይቲ ይህልዎ እሞ እቲ ሰይጣን ንቐሪን ናይቲ መንእሰይ ሓቲቱ ይፈልጥ። እቲ ጅኒ ጋኔን ከምቲ እቲ ወዲ ወይ እታ ጓል ትብህጎ ተመሲሉ ብምምጻእ ርክብ ዝፍጽም። በብቑሩብ ንኣሽቱ ርክባት እናገበረት ትጸንሕ ክሳብ ምሉእ ብምሉእ ትቋጻጸሮ። ናትካ ቀሪን ገይሩ ዘመሓላልፎ ምስሊ ተመሲላ እናመጸት ቀስ ብቐስ ትቋጻጸረካ። ከምዚ ዓይነት ርክባት ኣሎ። ኣዝዩ ዝውቱር ድማ እዩ። በሃል ግን ቅድሚ ሕጂ ተገብረን ንድሕር ሕጂ እውን ኣይክግበርን እዩ። ኣስላማይ ጋኔን ጅኒ ጌርካ ኸ ድግምት ስሕር ክትፍውስ ይከኣል ዶ? ማለት ካብኣቶም ሓገዝ ክትሓትት ይከኣል ዶ? ታሪኽ ናይ ረሱል ሰለላሁ ዐለይሂ ወሰለም ይኹን ናይ ሰሓባ ተጸጊሞም ወይ ኣድልይዎም ካብ ኣጋንንቲ ሓገዝ ሓቲቶም ዝብል ታሪኽ ኣብ ሱና ይኹን ቁርኣን የለን። ይብሉ ዘረባ እዩ። ምስ ኣስላማይ ጋኔን ይኹን ዘይኣስላማይ ጋኔን ሓቢርካ ምስራሕ ዝፍቀድ ነይሩ እንተዝኸውን ረሱሉን ሰለላሁ ዐለይሂ ወሰለም ብጾቱን ምገበርዎ ነይሮም። ጋኔን ኣስላማይ ይኹን ኣይኹን ምስኡ ክትሰርሕ ብጥብቂ ዝተኸልከለን ዘይፍቀድን እዩ። እዚኣ እያ እታ እቶም ሩቕያ ዝገብሩ መሻይኽ ካብ ዝገብርዎ ዓቢ ጌጋ። እዚኣ እያ ዓቢ ጌጋ እዩ። ጅኒ ጋኔን እውን ክጻወተልካ ይኽእል እዩ። ንዓይ ከታልለኒ ፈቲኑ ነይሩ እዩ። መጺኡ ጋኔን ባዕሉ መጺኡ ሊላህ ኢለ ንረቢ ኢለ ንኣጅሪ ክሕግዘካ ኢሉኒ። ሕራይ እንታይ ዓሌትካ ምስ በልክዎ መራድ ኢሉኒ። ከም ዝሓሰወ ተረዲኡኒ እዩ። ዘስልም ዕፍሪት እዩ። ካልኦት ይሁዳን ክርስትያንን እውን ኣለዉ። እንተ ሰይጣን እዚ ማርድ ግን ኣየስልምን እዩ። ንተወሳኺ እውን ኣስላማይ ኢሉ ብዘይካ ሓደ ኣላህ ካልእ ኢላህ የለን ኢሉ ክሽህደልካ ክምስክረልካ ይኽእል እዩ። ግን ኩሉ ሓሶት እዩ። እቲ ሕቶታትና ቀጻሊ እዩ። ንሰባት ኣብ መንጎ ድግምትን ጥንቆላን ዘሎ ፍልልይ ብሩህ ኣይኮነን እሞ ሰሓሪ ከመይ ጌርና ኢና ንፈልጦ? ደጋሚ ከመይ ጌርና ኢና ንፈልጦ? እቲ ሓደ ደጋሚ ሰሓሪ ናይቲ ሕሙም ስምን ስም ኣዲኡን ይሓትት። ካብ ንብረት ናይቲ ሕሙም ከም ክዳን ወይ ካልእ እቲ ሕሙም ዝጥቀመሎም ንብረታት ይሓትት። ብፍሉይ ምኽንያት ተሓሪዶም ንመስዋእቲ ዝኾኑ እንስሳታት ከቕርበሉ ይሓትት። ክሕረድ እንከሎ ድማ ስም ኣላህ፣ ስም ፈጣሪ ኣይጽውዕሉን፣ ኣብ ሕማቕ ቦታ እውን ይድርብይዎ። ሓሙሽተ፣ ክታበት ይጽሕፍሉን ብኽሕደት ሽርኪ ኣላህ፣ ሽርኪ ፈጣሪ ድማ ይሕለዉ። ኩሎም ዓይነት እምነታት ብመትከል ይጸልኡን ደገምቲ ድማ ወይ ሰሓርቲ ሃይማኖት ዝበሃል የብሎምን። ብጣዕሚ ድማ ነተን እምነታት የነኣእሱን የቋናጽቡን። እንተዘይኮይኑ ብፍጹም ኣብ ቅዱስ ቦታታት ኣይኣትዉን። ኣብዚ ቪድዮ ከም ዝረኣናዮ ምልክታት ሓደ ሰሓሪ ደጋሚ እንታይ ይመስል ዝብል እዩ ነይሩ። ሸኽ ሓምድ ከ እንታይ ምበልካና? ብርግጽ ካብኡ ንላዕሊ ኸኣ እምበር። ኣብ ስም ኣደኻ ምስ ተላለየካ ንዓኻ ክርድአካ ዘይክእል ዘረባ ይዛረበካ። ሽዑ ዘምጸካ ጉዳይ ምስ ነገርካዮ፣ ስምካ ወይ ስም እቲ ድግምቲ ስሕር ዝተገብረሉ ይሓተካ። ንስኻ ድማ ብስም ኣቦኡ ምስ ነገርካዮ፣ ኖ፣ ስም ኣዲኡ ኢሉ ይሓተካ። ኣዴኻ እያ እቲ ሓቀኛ መንነትካ። በቦ ግን ወዲ ወሰን ገለ ክህሉ ስለ ዝኽእል፣ ኣዴኻ ግን ኣደ እያ፣ ሓቂ እያ። ስሕር ሓያል ክኸውን እዮም ከምኡ ዝገብሩ። ካልእ ውሱን ነገራት ይሓተካ። ንኣብነት፣ ጸጉሪ ውሽጣዊ ኣካላትካ፣ ከም ጸጉሪ ትሽቱሽ፣ ጸጉሪ ሕፍርትን ካልኦት ዓይነት ጸጉርታት ናይ ኣካላትን። ግበር ድግምቲ ስሕር ካልኣይ የብሉን፣ ሓያል እዩ። ስረ ውሽጢ፣ ኮስቱሞ፣ ክዳን፣ ማለት ካብ ኣካላትካ ወጻኢ ዝኾኑ ነገራት ይሓትት። ኣብ ዓለም ደቂ ኣንስትዮ እዚታት ዝውቱር እዩ። ደቂ ኣንስትዮ ናባና መጽየን፣ ንሰብኣየይ ልክዕ ከምዛ ኻቲመይ፣ ከም ድሌተይ ከእትዎን ከውጽኦን ደልየ ዝብላና ነይረን። እቲ ዝበልኩኻ ጸጉሪ እንተተረኺቡ ዝበለጸ እዩ። ውሽጣዊ ክዳውንቲ፣ ኮስቱሞን ንኻልኦት ክዳውንቲ ኣምጺና በቲ ድግምቲ ስሕር ንሰፍዮ። እቲ ድግምቲ ስሕር ናይ መቓብር ድዩ ወይስ ናይ ቀጽሪ ንገብሮ? ነዚታት እዮም ስም ዝሓቱሉ። ጠልሰም ዝግበር፣ ጠልሰም እንታይ ምዃኑ ንዘይፈልጦ መታን ክፈልጥ እቲ ስእሊ እንተተርእዮ ጽቡቕ ነይሩ። እቲ ጠልሰም ዝበሃል ነዚታት እዩ ዝመስል። እቲ ጠልሰም ዝበሃል ነዚታት እዩ ዝመስል። ባዕሉ ኣቡ ጠይብ ኣምጺኡልና፣ ሰብ ክፈልጦን ክጥንቀቐሉን ምእንታን። መርኣዪ ክሳብ ዝኾነ ገለ ፊደላትን ቁርጽራጻትን ከም ዝቕየር ተገይሩ ኣሎ። ከምኡ እውን መታን ዝኾነ ሓደጋ ከይፈጥር። ከምዚ ዓይነት ኣሳእል ዝረኸበ ናብ ክኢላታት ከብጽሖ ንላቦ። ብኸምዚ መንገዲ ክትፍውስከ ከመይ እዩ? ብኻልእ ኣዘራርባ፣ ደጋሚ ሰሓሪ ክፍውስ ይኽእል ዶ? ስም ኣላህ ኣዝዩ ርህሩህ፣ ሰላምን ጸሎትን ንልኡኽ ኣላህ ነቢ መሓመድ ሰለላሁ ዐለይሂ ወሰለም ይኹን። ብምቕጻል፣ ምስ ብዙሓት ሰባት ዘትየ፣ ደጋሚ ሰሓሪ ድግምቲ ስሕር ከፍርስ ይኽእል ዶ? ፍጹም ኣይከውን እዩ። ምኽንያቱ፣ ንኣብነት፣ ንሕና እዞም ኣብዚ ዘለና ኮፍ ኢልና ዘለና ሰብ ኣብ ምቕታል እንድሕር ተሓባቢርና፣ ሸሪዓ ኩላትና ክንቅተል እዩ። ማለት ኣብቲ ቅትለት ብዘረባ ድዩ ሓበሬታ ብምሃብ እንድሕር ኢድ ሓዊስና፣ ፍርድና ክንቅተል እዩ። ቀሳማ ተባሂሉ ይጽዋዕ። ዝሓበረን ዝቐተለን እንተ ደኣ ፍርዶም ሓደ ዓይነት፣ ማለት ሞት እንተ ደኣ ኮይኑ፣ ናብቲ ብኣላህ ዘሽረኸ፣ ዝኸሓደ፣ ደጋሚ ሰሓሪ ኸይድካ ዘለኻ፣ ቀሪብካ ድግምቲ ስሕር ከፍርሰልካ ትሓቶ። ነቲ ኣብ ኣላህ ዝግበር ዘሎ ሽርኪ ተተባብዕ ኢኻ ዘለኻ ማለት እዩ። ምቕታል ሓጢኣቱ ካብ ብኣላህ ምኽሓድ፣ ምሽራኽ ይትሕት። ዘይካ ንሽርኪ፣ ንኽሕደት፣ ንኻልእ ሓጢኣት ከም ዝምሕር እዩ ዝነግረና። ናብ ደጋሚ ሰሓሪ፣ ከምቲ ኣነ ዝነበርክዎ፣ ኬድካ፣ ዝኽፈል ከፊልካ፣ ካብ ደገምቲ ስሕር ክትፍወስ እንተኾንካ፣ ስሕር ክፍውሰልካ እንተኾይነ፣ ግድን እዩ ሓገዝ ካብ ጋኔን፣ ጅኒ ክደሊ። እዚ ኸኣ ብኣላህ ሽርኪ፣ ክሕደት ምግባር እዩ። ጉዳይካ ንዓይ ናብ ኣላህ ሽርኪ ንኽገብር ተተባብዓኒ ኣለኻ፣ ገንዘብ ትኸፍለኒ ኣለኻ፣ መታን ድግምትኻ ክፍትሓልካ። እቲ ነቲ ኣብቲ ሕሙም ዘሎ ድግምቲ ስሕር ከብንን ወይ ከበርዕን እንድሕር ኮይነ ድማ፣ ናይ ግድን ካብቲ ኣብ ውሽጢ ሕሙም ዘሎ ሰይጣን ዝሕይል ሰይጣን ክሰድድ ኣለኒ ማለት እዩ። ሰይጣን፣ ኣነ ኣብዚ ሕሙም ዘሎ ድግምቲ ክትብትኖ ደልየ ምስ በልክዎ፣ ንሱ ድማ ከም ዓስቡ ዝሓተኒ ነገር እንተሎ፣ ብኣላህ ምሽራኽ፣ ብኣላህ ምኽሓድ እዩ። ሕሙም ዘሎ ሰይጣን መታን ከበራብሮ፣ ኣነ ከሽርኸካ ኣለኒ። ስለዚ ብገንዘብካን ብጉዳይካን ነቲ ደጋሚ ሰሓሪ ንሽርክ ተተባብዕ ኣለኻ ማለት እዩ። ድሕር ንሰብ ክተባላሹ ናብ ደጋሚ ሰሓሪ ኸድካ ነቲ ዘሎ ድግምቲ ከሐይሎ ወይ ክውስኸሉ እንተሓቲትካ፣ ብገንዘብካ ንሽርክ ትተሓባበር ኣለኻ ማለት እዩ። ብገንዘብካ ንኽሕደት ትተሓባበር ኣለኻ ማለት እዩ። ኒቓብ ዝተሸፈነት ዘይፈልጣ ሰበይቲ ደዊላ፣ እንታይ ትብለኒ መስለካ? ኣብ ካርቱም ናብ ዶክተር ዓብድልሓይ የሱፍ። ንኽልተ ግዜ መካ በጺሐ፣ ግን ንኻዕባ ክሪኣ ኣይከኣልኩን ትብሎ እሞ፣ እቲ ምኽንያት እንታይ ምዃኑ ምስ ሓተታ ድማ ንሳ ሰበይቲ ድግምቲ ስሕር ገይረላ ነይረ ትብሎ። እቲ እታ ድግምቲ ዝሃበታ ስሕር ደጋሚት ከኣ ኣብ መቓብር ዝድፈን ብምዃኑ ድማ ግድን ኣብ መቓብር ትደፍንዮ ስለ ዝበለታ፣ ዝሃበታ ድግምቲ ስሕር ናይ ግድን ኣብ መቓብር ወይ ድማ ኣብ ውሽጢ ሬሳ ተሓቢኡ ምስ ምዉት ዝድፈን እዩ ነይሩ። ከምኡ እዮም ኢሎማ። ኣብቲ መቓብር ምኻዳ ኣብ ዝነበረሉ ግዜ፣ ሎሚ ጽባሕ እናበለት እንከላ፣ ኣጋጣሚ ኣብ ጎረቤታ ሰበይቲ ትመውት እሞ፣ ጎረቤታ ከም ሓጻቢት ሬሳ ተመሲላ ብምእታው፣ ነቲ ኣብ ኢዳ ዝነበረ ድግምቲ ስሕር ኣብ ኣፍ እቲ ሬሳ ክትእትዎ ሓሰበት። ድማ ምስተን ሬሳ ዝሓጽባ ኣንስቲ ኣትያ፣ ካብ ናብ መቓብር ክትከይድ ኢላ ኣብ ዓይኒ ፖሊስን ህዝብን ትኣቱ፣ ብቕልል ዝበለ መንገዲ ጉዳያ ትፍጽም። ምስተን ሬሳ ዝሓጽባ ኣንስቲ ነቲ ስሕር ኣብ ኢዳ ሓቢኣ ኣተወት። መሲላ ነቲ ድግምቲ ኣብ ክልተ ክፋል ናይቲ ሬሳ፣ ማለት ብላዕልን ብታሕትን የእትያቶ። ኣብቲ ሬሳ ዓጽያ ከፈና፣ ማለት መግነዚ ጌራትላ ወጽያ። ሬሳ ድማ ናብ መቓብር ዝተቐብረሉ መዓልቲ ንለይቱ እታ ኣንጻራ ደጋሚት ዝተገብረላ ሰበይቲ ክትእዊ ጀሚራ። እቲ ጅኒ ኸይዱ ጎዲእዋ። ኩሉ ዛንታ ካብዛ ሰበይቲ ምስ ሰምዐ፣ "ሓውላ ወላ ቁዋታ ኢላ ቢላሂ" በለ። ካልእ ሰበይቲ እውን ክልተ ግዜ ኬድኪ ንኻዕባ ክትርእያ ዘይከኣልኪ ምኽንያት እዚ ተግባርኪ እዩ ኢላታ። ክትከይድ ሓቢሮማ። ክትመጸና እንከላ ኣነ ንባዕለይ ብዛዕባ ጉዳያ ወላ ሓንቲ ኣፍልጦ ኣይነበረንን። ተሸፊና ስለ ዝነበረት ግን ምስላ ኣይፈልጣን እየ። ኩሉ እቲ ዛንታኣ ድማ ኣዕሊላትኒ። እቲ ስሕሪ ድግምቲ ካብቲ ሬሳ ክተውጽኦ ትኽእል እንተኾይና ምስ ሓተትክዋ ኣይክእልን እየ ምስ በለትኒ፣ እንታይ ፈሪሕኺ ምስ በልክዋ እወ ትብለኒ እሞ፣ እሞ ካልኦት ሰባት ዘይትፈልጥዮም ከምጸልኪ እሞ ነቲ መቓብር ክፍሕሩልኪ ኢለ ሓሳብ ኣቕረብኩላ። ከይረኣየኩም ብለይቲ ኸይድኩም ፍሒርኩም እቲ ስሕሪ እቲ ድግምቲ ካብቲ ሬሳ ተውጽዎ ኢለ ኣሚነያ መቸም። ገድኺ ሰባት ረኺብኪ እቲ ድግምቲ ስሕር ኣውጺኺ ኸኣ ኣብ ጥርሑ ታኒካ ማይ ኣቐሚጥኪ ማይ ትገብርሉ። ኣያቱል ኩርሲ ቀሪእኺ ሰለስተ ግዜ ኡፍ ኡፍ ትብልሉ። እታ ኣያ ናይ ሱረቱል በቐራ፣ ሱረቱል ኣልካፊሩን፣ ክልተ ቁል ኣዑዙ፣ ሱረቱል ኣልኢኽላስን ትቐርአሉ ምስ ነፍሲ ወከፍ ሱራ፣ መወዳእታ ሱራ ወይ ኣያ ድማ ሰለስተ ግዜ ኡፍ ኡፍ ትብልሉ። ሱረቱል ፋቲሓ ኸኣ ሸውዓተ ግዜ ትቐርኡሉ። መታን እቲ ቁርኣን ነቲ ድግምቲ ስሕሪ ከድክሞ ንኽልተ ወይ ሰለስተ መዓልቲ ክዳንኪ ኣብ ስቱር ቦታ ተቐምጥዮ። ካልኣይ ግዜ ከምቲ ናይ መጀመርታ ቀሪእኺ ጽሩይ ቦታ ረኺብኪ ጉድጓድ ኩዒትኪ ኣብቲ ጉድጓድ ደፊእኺ ድፈንዮ። ስሕር ክመክን ኢለ እቲ ኣገባብ ነጊረያ። እታ ድግምቲ ዝተገብረላ ሰበይቲ ድሕሪ እቲ ድግምቲ ስሕር ጥንሲ ትሕዝ እሞ እቲ ጥንሲ እናኸደ ነዊሓ ተሳቕያ። ደለየቶ ኢኻ ድግምቲ ወይ ስሕር ትገብረላ ዘላ። እቲ ድግምቲ ምስ ኣብነነቶ ኣልሓምዱሊላህ መካ ኸይዳ ካዕባ ሪኣታ። ብድሕሪኡ ድማ ጥንሳ ክቐውም ጀሚሩ። ረባ ፈሪሓ እምበር ሕማቕ እንተትደሊ ከፊላ ነቲ ድግምቲ መሐደሰቶ ነይራ። ኣለዉ ሰባት ነቲ ድግምቲ ስሕር ምስ ረኸብዎ ወይ ብሓዊ የቃጽልዎ፣ ገለ እውን ኣብ ባሕሪ ይድርብይዎ። ከምኡ ምግባሩ ብልክዕ ድዩ ነቲ ድግምቲ ዘብንኖ ዋላስ ናብ ሸኽ እዩ ክውሰድ ዘለዎ? ኣየናይ እቲ ዝበለጸ? ድግምት ስሕሪ ከመይ ይመክን ኣፍልጦ ኣለዎ፣ ጸገም የብሉን። ዘይፈልጥ እንተኾይኑ ኸኣ ናብ ዝፈልጡ ይወስዶ። ዝፈርሑ ኣለዉ። ምስኣ ግን ንሸኽ ክሓቶ። ንኣብነት ኣነ ድግምት ስሕሪ ኣብ መንገዲ እንተዝረክብ እሞ እንተዘቃጽሎ መን እዩ ዝጉዳእ? ድግምት ስሕር ክተምክን ኢልካ ኣብ ሓዊ እንተእቲኻዮ እሞ ድማ እቲ ስሕሪ ድግምት ብናይ ሓዊ ጋኔን ጅኒ እሞ መሊስካ ኢኻ ትጎድኦ ዘለኻ። ከምኡ እውን ኣብ ባሕሪ እንተደርቢኻዮ እቲ ድግምቲ ኸኣ ማያዊ እንተኾይኑ እቲ ይውስኽ እምበር ኣይፍወስን። እቲ ዝበለጸ ከምቲ ዓንተወይ ዝበልኩኻ ቁርኣን ኢኻ ትቐርአሉ። ማይ ኣብ ታኒካ ኣምጺኻ እተን ኣያት ዝበልናየን ንቐርኣሉ። ነቲ ድግምቲ ስሕር ኣብ ማይ ኢና ነእትዎ ማለት ድዩ? ኣኪብና፣ ዋላ እውን እቲ ድግምቲ ዝጸንሐሉ ሓመድ ከይተረፈ ኣኪብና፣ ኣብ ዕብይ ዝበለ ማይ መትሓዚ ኢና ክንእክቦ ዘለና። እቲ ጅኒ ጋኔን ማያዊ እንተኾይኑኸ? እንታይ ዲና ንቐርኣሉ ዘለና? ምስ ቀራእናሉ እኳ ሩቕያ ኢኻ ትገብረሉ ዘለኻ። ቁሲልካ ኣይኮንካን ትድርብዮ። ሱቕ ኢልካ ኣይኮንካን ከኣ ትድርብዮ ዘለኻ። ኣለኻ እኮ እዩ እቲ ድግምቲ ዘምክኖ። ማያዊ ይኹን ኣይኹን፣ ትም ኢልካ እንተደርቢኻዮ እቲ ጉድኣት ዓቢ እዩ ዝኸውን። መጀመርታ እቲ ድግምቲ ስሕር ኣብ መትሓዚ ማይ ተቐምጦ፣ ሽዑ ማይ ትገብረሉ፣ ሽዑ ኢኻ ትቐርኣሉ። ኣያት ቀሪእኻ ክትውድእ እንከለኻ ሰለስተ ግዜ ኡፍ፣ ኡፍ፣ ኡፍ ትብለሉ። መወዳእታ መወዳእታ ኣያት ኣልበቐራ፣ ኣልካፊሩን፣ ኣልኢኽላስ፣ ክልተ ቁል ኣዑዙን ከም ዝደለኻዮ ዓይነት ብዝሒ ትቐርኣሉ። ኩሉ ኣያ ቀሪእኻ ምስ ወዳእኻ ኡፍ ምባል ኣገዳሲ እዩ። ሱረቱል ፋቲሓ ሸውዓተ ግዜ ብ21 ኡፍታ ምስ ቀራእካሉ፣ ስሕር መታን ክበላላዕ ንዝተወሰነ እዋን ትዓጽዎ። ድሕሪ ግዜ መጺኻ ብሓይሊ ትጉጽጉጾ፣ መታን ክምህምን፣ መታን ክመክን። ዝኾነ መሬት ፍሒርካ ኣብቲ መሬት ቀሪእኻ ኣፍሲስካ ምስ ደፋእካዮ፣ እቲ ድግምቲ ንእለቱ ክበንን እዩ። ድሕሪ እዚ ኩሉ ምግባርካ መዓስ እዩ ዝበንን እቲ ድግምቲ? መዓስ እዩ ዝበንን እቲ ድግምቲ? ጅምር ካብታ ቀዳመይቲ መዓልቲ ክበንን ይጅምር። መዓልቲ ኣይወስድን እዩ። ኣብቲ ሕሙም ከ እቲ ለውጢ ቀልጢፉ ይረአ ዶ? እታ ሰዓት እቲኣ ብፍቓድ ኣላህ ይሓዊ እምበር። ኣነ ምልክታት ድግምቲ ስሕር ከም ዘለኒ ክረኣየኒ ዝጀመረ ኣብ ናይ ስራሕ ዕረፍቲ ኮይነ ኣብ ባሕሪ እናሓምበስኩ እዩ። ዝኣተኹ ብርቱዕ ረስኒ ይስምዓኒ እሞ፣ እቲ ኣቦ መርዓተይ ምሳይ ስለ ዝነበረ፣ ቁርኣን ዝተቐርኣሉ ማይ ይህበኒ እሞ፣ ማይ ምስ ሰተኹ፣ እዚ ነብሰይ ኣብ ክልተ ሰብ ኮይኑ ክስምዓኒ ይጅምር። ምስኡ እውን ከእዊን መንደቕ ክሃርምን ጀሚረ። ጉድኣት ኣውሪደሉ። ሽዑ መዓልቲ ምስ ተረጋጋእኩ፣ ምስ መርዓተይ ናብ ዶሓ ቀጠር ክምለስ ተገዲደ። ናብ ቀጠር ምስ ተመለስኩ፣ መግብን ድቃስን ክኣብየኒ ጀሚሩ። ቆስኩ፣ ኣዝዩ ዘፍርሕ ትርኢት ዘለዎም ምስልታት ኣብ ድቃሰይ ክሓልምን ክመጹንን ጀሚሮም። ኣብ ሓደ ራቂ ከይደ፣ ዝተቐርኣሉ ማይ፣ ጨው፣ ሚስክን ዘይትን ሂቡኒ። ብስሩዕ ክከታተል ጀሚረ። ቁርኣን ፈውሲ እናቐጸለ፣ እቲ ስቓይ ናይቲ ድግምቲ ዝያዳ ክብርትዕ ጀሚሩ። ድሕሪ 10 ጃልሳ ናተይካ ኣብ ሰበይተይ ምልክታት ክረአ ጀሚሩ። ሰበይተይ ክትላፋለፍ እንከላ፣ እቲ ጅኒ ዕላማይ ክልተ ነገር እዩ፣ ወይ ከፋትሖም ወይ ብሞት ክፈላልዮም፣ ካልእ እውን ገንዘቦም ከጥፍኦ ዝብል ዘረባታት ክንሰምዕ ጀሚርና። ገንዘብ ከኣ ሱቕ ኢሉ ይጠፍእ እሞ ወሳዲኡ ኣይትፈልጥን። ብሓንሳብ ክቕረኣልና ጀሚሩ። ከምኡ እውን ሰላት ናይ ኣሱብሒ ቁርኣን ምቕራእን ኣጥቢቐ ሒዘዮ። ኣብ ገዛ እኮ ብዙሕ ኣይኮንኩን፣ ኣብ ስራሕ ግን ቀጻሊ እየ ዝቐርእ ነይረ። ኣብ ገዛ ክቐርእ ክፍትን እንከለኹ ግን ከምዚ ገለ ነገር ይሓንቀኒ። ኣነ ኣብ ሱብሒ ሰላት ናይ ወጋሕታ ሰጊደ ናብ ገዛ ምስ ተመለስኩ፣ ሰበይተይ ድማ ሱረቱል በቐራ እናቐረአት እንከላ፣ ተሓኒቓ ሃለዋታ ኣጥፊኣ ትጸንሓኒ እሞ፣ ሕክምና ወሲድናያ። ኣብ ፍሉይ ክፍሊ ክንክን ን6 ሰዓታት ደቂሳ። ናብ ስድራኣ ደዊለ፣ ዘላቶ ኩነታት ኩሉ ነጊረዮ። ዝጨነቐኒ ቀልጢፉ ክመጸኒ ነጊረዮ። ወሲድናያ። ዳርጋ ኩሉ መዓልቲ ባዕሉ ኣቦኣ እናቐረአ ሩቕያ ክገብረላ ጀሚሩ። ክንህባ እንከለና ዓቕላ ይጸባ፣ ብዙሕ ትሳቐ። ጽልዋ ናይቲ ድግምቲ ብዝምልከት ድማ ብሓቂ ኣብ ህይወትና ዓቢ ጽልዋ እዩ ገይሩልና። ገዛና ከጽልአና ጀሚሩ። ኣብ ስራሕ እውን ብኩራት ክበዝሕ ጀሚሩ። እምነት ኣጥፍኤ፣ ብዙሕ ክርስዕ ጀሚረ። ቁርኣን ፈውሲ፣ ሩቕያ፣ ብለይቲ ንገብሮ ስለ ዝነበርና፣ ክሳብ ኣሱብሒ ብግቡእ ድቃስ የለን። ሱብሒ ኣዝዩ ከቢድ ድቃስ ስለ ትድቅስ፣ ኣብ ስራሕ እውን ኣድማዒ ኣይትኸውንን። ዋሕዲ ድቃስ ኣሎ። ከበድቲ ሕልምታት ስለ ንሓልም፣ ባህሪርና ንትንስእ። ሩቕያ ስለ ዝተኸታተልና፣ ሰበይተይ ጥንሲ ምስ ሓዘት፣ በቃ ኣልሓምዱሊላህ ከም ዝሓወና ተረዲኡና።